እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ብሳተላይት ቪኦኤ 24 ብኢንተርኔትን ፌስቡክን ካብ ሶኒ ክሳብ ዓርቢ ኩሉ ሻዕ ካብ ሰዓት 4 ክሳብ 4 ፈረቓን ወይ ካብ ሰዓት 10 ክሳብ 10 ፈረቓን ካብዚ ካብ ዋሽንግተን ዲሲ ብቐጥታ ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲኡ ዝኸበርኩም ሰማዕቲ ናይ ሎም መዓንቲ ሶሉስ 16 ጥቅምቲ 2014 ዓመተ ምህረት ወይ ድማ 26 ጥቅምቲ 2021 ኣቋፅራ ፈረንጂ ናይ ሎም ምሸት ዝተኣናግደኩም ገብረ መድህንየ ዜና ብምቕዳም ቅልውላው ሱዳን ዝምልከት ጸብጻብ ክነቕርበልኩም ኢና። መደብ ኤርትራውያን ኣብ ኣሜሪካ እውን ሒዝና ኣለና። ንሓደ ስነ ጥበባዊ ክነቕርበልኩም ኢና። ንኹሉ ምሳና ጽንሑ ፈለማ ግን ዜና ሒዙ ዘሎ በትረ ስልጣን እዩ። ከመይ ውዕልኩም ክቡራት ዕለታዊ ዜና እንሆ። ሎሚ ሶሉስ እውን ኣብ ትግራይ ደብዳብ ነፈርቲ ተፈጺሙ። እቲ ናይ ሎሚ ደብዳብ ኣብ ከባቢ ከተማ መቐለ ወረዳ እንደርታ ጣብያ ዓራቶ ዝተባሃለ ከባቢ ከም ዝተፈጸመ እውን ዝረኸብናዮ ዜና ሓቢሩ። እቲ ዝተደርበየ ቦምብ ኣብ ግራት ሓረስቶት ከም ዝዓለበ ኣመሓዳሪ እቲ ወረዳ ኣይተ ጸጋይ ገብረ ተኽለ ከም ዝገለጽሉ ወኪልና ሙልጌታ ኣጽባሃ ካብ መቐለ ኣመልኪቱሎ። በዚ ናይ ሎሚ ደብዳብ ነፋሪት ኣብ ልዕሊ ሰባት ዝበጽሐ ጉድኣት እንተሃልዩ ዛጊድ ዝተፈልጠ ነገር የለን። ብመሰረት ናይ ዓይኒ መሰኻኽር ግን እቲ መጥቃዕቲ ኣብ ዝተፈጸመሉ ሰዓት ጓሶት ምስ ከብቶም ኣብቲ ከባቢ ዋላ እውን እንተነበሩ ጉድኣት ግን ኣይበጽሖምን ክብሉ ተዛሪቦም። መንግስቲ ኢትዮጵያ ብወገኑ ኣብ ከተማ መቐለ ከባቢ ኩሓ ዝርከብ መሰልጠኒ ፍሉይ ሓይሊ ከም ዝደብደበ መንግስታዊ ኣገልግሎት ዜና ፋና ጸብጺቡሎ። ሃገረ ስብከት ከተማ መቐለ ጽልኢ ንዝሰብኩ መራሕቲ ሃይማኖት እቲ ሃገር ንኸውግዙ ጸዊዑ። ቅዱስ ሲኖዶስ ኢትዮጵያ ኩናት ንክቕጽል ንዘለዓዕሉ ጳጳሳት እንተዘይኮኒኑ ደጊም ንዓና ኣይውክልን ክብል ሃገረ ስብከት ከተማ መቐለ ኣፍሊጡሎ። እቲ ሃገረ ስብከት ወሲኹ ነቲ ካብ ዝሓለፈ ቅነ ጀሚሩ ዝከያድ ዘሎ ደብዳብ ነፈርቲ ኮኒንዎ ኣሎ። ሃገረ ስብከት መቐለ ብዛዕባ እቲ ኣስታት ሓደ ዓመት መሊእዎ ዘሎ ኩናት ትግራይ ዘተኣካይዱ ኣብቲ ዘተ ዝተፈላለዩ ትካላትን ኣካላት ቤተ ክርስቲያንን ከም ዝተሳተፉ እውን ወኪልና ካብ መቐለ ይጽብጽብ። ድሕሪ እቲ ዘተ እቲ ሃገረ ስብከት ኣብ ዘውፅኦ መግለጺ ቤተ ክርስቲያን ኣመንታን ታሪኻዊ ሓድግታታን ተዘሪፎምን መጥቃዕቲ ወሪድዎምን ይብል። እቲ መግለጺ ወሲኹ ንብሔር ተኮር ኣድልዎን መጥቃዕትን ዝሰብኩ ምእመናን ከውግዙን ይቕሬታ ኸሓቱን ንቤት ጽሕፈት ሲኖዶስ ኦርቶዶክስ ቤተ ክርስቲያን ኢትዮጵያ ጸዊዑ ኣሎ። ሃገረ ስብከት መቐለ ኣብ መጠረስትኡ እንተዘይኮይኑ ሲኖዶስ ኢትዮጵያ ከም ዘይውክሎም ገሊጾም ቤተ ክርስቲያን ንሰላምን ፍቕርን እምበር ኣብ ምትካል ጽልኢ ክትሰርሕ ኣይግባእን ክብል ድማ መግለጺ እቲ ሃገረ ስብከት ገሊጹ ይብል ወኪልና ሙልጌታ ኣጽብሃ ካብ መቐለ ዝለኣኾ ዜና። ቤት ምክሪ ጸጥታ ሕቡራት ሃገራት ሎሚ ሶሉስ ብዛዕባ ኣብ ልዕሊ ግዝያዊ መንግስቲ ሱዳን ዝተፈጸመ ዕልዋ ዕጹ ኣኼባ ከካይድ እዩ። ወታደራዊ ኣዛዚ ሱዳን ጀነራል ዓብደልፈታሕ ብርሃን መግለጺ ሂቦም ነይሮም። ልፍንታዊ ምምሕዳር ሲቪልን ሰራዊትን ኣብቂዐሎ ሃገራዊ ህጹጽ ኣዋጅ እውን ተተግቢሩሎ ከም ዝበሉ ይዝከር። ጀነራል ብርሃን ወሲኾም እቲ ቤት ምክሪ ስግግር ዝፈረሰሉ ቀንዲ ምኽንያት ቆይቁይ ስለ ዝበዝሕን ድሕነት እቲ ሃገር ኣብ ሓደጋ ስለ ዝወደቐን እዩ ክብል ገሊጾም እዮም። ሰራዊት ሱዳን ኣብ ውሽጢ 2 ዓመት ስልጣን ድሕሪ ሃገራዊ መረፃ ናብ ሲቪላዊ ምምሕዳር ከም ዘርክብ እውን ኣፍሊጡ እዩ። እዚ ከምዚ ኢሉ ከሎ ኤምባሲ ዩናይትድ ስቴትስ ኣብ ካርቱም ኣሜሪካውያን ኣብ ውሕስ ስፍራ ንክዕቁቡ ተላብዩ ኣሎ። ብሰንኪ እቲ ኣብ ሰሜን ኢትዮጵያ ቀፂሉ ዘሎ ውግእ በዝሒ ተፈናቐልቲ ኣብ ክልል ኣምሓራ ኣዝዩ ይንህር ከም ዘሎ መንግስቲ ክልል ኣምሓራ ኣፍሊጡ። ኮሚሽን ምክልኻል ሓደጋን ውሕስና መግብን እቲ ክልል ሎሚ ንቪኦኤ ከም ዝገለጾ ብሰብ ሰራሕን ተፈጥራዊ ሓደጋን በዝሒ ዝተፈናቐለ ህዝቢ 1.7 ሚልዮን ከም ዝበፅሐን ብሰንኪ ውግእ ዝተፈናቐሉ ድማ ልዕሊ 750,000 ከም ዝኾነ ሓቢሩ። ዝኣክል ሰብኣዊ ረድኤት ይቐርብ ከም ዘየለ ዝገልጽ እቲ ኮሚሽን ብሕልፊ ሰራዊት ሕወሓት ኣብ ዝቆጻጽሮም ከባቢታት ሓገዝ ንምብጻሕ ከም ዘይተኻእለ ኮሚሽነር እቲ ኮሚሽን ኣቶ እያሱ መስፍን ንናይ ባህር ዳር ወኪልና ኣስቴር ምስጋናው ገሊጾም። ቀዳማይ ሚኒስትር ኣብይ ኣሕመድ ብዛዕባ ኣብ ሰሜን ኢትዮጵያ ይቕጽል ዘሎ ውግእ ኣብ ቅድሚ ቤት ምኽሪ እቲ ሃገር ቀሪቦም መብርሂ ንክህቡ ዝሓድድ ደብዳቤ
ናብ ኣፈ ጉባኤ ቤት ምክሪ ከም ዘቕረበ ፓርቲ ኢዜማ ገሊጹ ንቪኦኤ ርእይቶኦም ዝሃቡ ኣቦ ወንበር እቲ ፓርቲ እቲ ዝቐረበ ሕቶ ኣንፈት ፍታሕ ዝሓቆፈ እውን እዩ ኢሎም ንኢዜማ ወኪሎም ኣብ ፓርላማ ዝኣተው 4 ኣባላት ኢዜማ ዘቕረብዎ ደብዳቤ መንግስቲ ኢትዮጵያ ነቲ ኣብ ሰሜናዊ ክፋል እቲ ሃገር ይካየድ ዘሎ ውግእ ኣብ ውሽጢ ክንደይ ግዜ ዛዚሙ ዜጋታት ናብ ንቡር መነባብሮኦም ዝምለስሉ ኣንፈት ካብ ህዝብን ተቃወምትን ፓርቲታት እንታይ ትፅቢት ከም ዝግበር እውን እቶም ቀዳማይ ሚኒስትር መብርሂ ንክህቡ ዝሓትት እዩ ይብሉ ንቪኦኤ መግለፂ ዝሃቡ ኣቶ የሽዋስ ኣሰፋ ብወገኖም ኣባላትን መሪሕነትን እቲ ፓርቲ ከምኡውን ህዝቢ ማዕስዩ ህዝቢ ዘዕርፍ ኣንፈት መንግስቲ ንጹር ዘይኮነ ንምዝዛሙ ድማ ንጹር ሰሌዳ የለን ኢሎም ይብል መለስካቸው ኣምሃ ዝላኹ ሪፖርት ኣብ መንጎ ሰራዊት መንግስቲ ሶማልያን ንምምሕዳር ሓደ ክልል ዝቃወሙ ዕጡቃትን ብሰንኪ ዝተኻየደ ውግእ ልዕሊ 100,000 ሰባት ምፍንቃሎም ሰበስልጣን ሕቡራት ሃገራት ኣፍሊጦም ዝሓለፈ ሰሙን ኣብ ከተማ ጎሪያል ጋልሙዱግ ዝተወልዐ ውግእ ህይወት 120 ሰባት መብዛሕትኦም ተዋጋእቲ በሊዑ ኣሎ እቲ ውግእ ኣብ መንጎ ሰራዊት መንግስትን እስላማዊ ሓይልታትን ኣኹሉ ሱና ዋልጀማዓን እዩ ተኻይዱ ኣብ ሶማልያ ወካሊ ሕቡራት ሃገራት ጄምስ ስዋን እቲ ውግእ ደው ንኽብል ፀዊዑ ኣሎ ወካሊ ዩኒሴፍ ኣብ ሶማልያ መሓመድ ኣዮያ ብወገኑ ትካላት ረድኤት ኣብቲ ውግእ ይካየደሉ ዘሎ ከባብታት ናብ ዘሎ ህዝቢ ረድኤት ምቕራብ ብድሆ ኮይንዎም ኣሎ ይበል ኡጋንዳ ትማሊ ሶኒ ንሳልሳይ ግዜ ሓደጋ ቦምቢ ኣጋጢምዋ እቲ ባርዕ ቦምብ ፒጊ ተባሂሉ ኣብ ዝፅዋዕ ማእከል ከተማ ኣብ ውሽጢ ሓንቲ ኣውቶቡስ እዩ ተፈፂሙ ብሓለፈ ቀዳም ኣብ ካምፓላ ብሰንኪ ዘጓነፈ ፍንጀራ ቦምብ ሓንቲ 20 ዝዕድሚያ መንእሰይ ከም ዝተቐትለትን 3 ካልኦት ከም ዝቆሰሉን እውን እቲ ዜና ይሕብር ዳዕሽ ንክልቲኦም መጥቃዕቲ ቦምብ ሓላፍነት ተሸኪሙ ኣሎ ተቐባልነት ካብ መንጎ ዝረኸቡ ዓይነት ኣፋውስ ክልተ ክታበት ዝረኸቡ ከምኡውን ቅድሚ ምግያሾም ኣብ ውሽጢ ዘሎ 72 ሰዓታት ካብ ቫይረስ ኮሮና ናፃ ምዃኖም ዘርኢ ሓባሪ ሰነድ ዝሓዙ ሰባት ብነፈርቲ ናብ ዩናይትድ ስቴትስ ንክኣቱ ከም ዝፍቀደሎም መንግስቲ ኣሜሪካ ኣፍሊጡ እቲ ሓድሽ ሕጊ ካብ ኖቬምበር 8 ድሕሪ 2 ሰሙን ማለት እዩ ጀሚሩ ተግባራዊ ክኸውን እዩ እንተኾነ ካብተን ኣዝየን ድኻታትን ትሑት መጠን ክታበት ዝሃባን 50 ሃገራት ግና ካብዚ ኣሰራርዓ ተጠቀምቲ ኣይክኾናን እየን መብዛሕትአን እተን ሃገራት ካብ ኣፍሪካ እየን ትሕቲ 18 ዓመት ዝዕድሚኦም ቆልዑ ካብዚ ደረት እዚ ናፃ እዮም እንተኾነ ካብ ኮቪድ-19 ናፃ ከም ዝኸዱ መረጋገፂ ሰነድ ክሕዙ ይግባእ ናብ ዩናይትድ ስቴትስ ንክኣቱ እንተደልዮም ኣብ መወዳእታ ሓፀርቲ ዜናታት ሱዳን ዩናይትድ ስቴትስ ንሱዳን ክትልግሶ በጅታቶ ዝነበረ $700 ሚልዮን ብሰንኪቲ ዝተፈፀመ ዕልዋ ከም ዝዓገተቶ ኣፍሊጣ ሱዳን ናብ ሲቪላዊ ምምሕዳር ቀልጢፋ ንክትምለስ እውን ዩናይትድ ስቴትስ ፀዊዓ ማሊ መንግስቲ ማሊ ኣብታ ሃገር ንዝነበረ ወኪል 15 ሃገራት ዝኣባላት ጉጅለ ቁጠባዊ ኮሚኒቲ ምዕራብ ኣፍሪካ ወይ ከዓ ኢኮዋስ ኣብ ውሽጢ 72 ሰዓታት ካብ ግዛኣቱ ንክወፅእ ኣዚዙ ምክንያት እቲ በዓል ስልጣን ምስ ሓላፍነቱ ዘይቃዶ ተግባር እናሰርሐ ተረኺቡ ክትብል ማሊ ትነቅፍ ዜና ተፈፂሙ ከመይ ነመስግን ፓትረን ዜና ዝረድዮ ድምፂ ኣሜሪካ እዩ ናብ ናይ ሎማሕን ፀብጻብ ክንሓልፍ ከምቲ ኣብ ዜና ዝሰማዕኹሞ ባይቶ ጸጥታ ውድብ ሕቡራት መንግስታት ስልጣን መሰጋገር መንግስቲ ሱዳን መንዚዑ ተቆጻጺሩ ብዛዕባ ዝርከብ ወታደራዊ ሓይሊ ንምዝታይ ሎሚ ሰሉስ ዕፁብ ኣኼባ ይካየድ ኣሎ ነቲ ጽልዋ ቅሬታ ነቲ ዕልዋ መንግስቲ ዝቃወሙ ሰልፍታት ኣብ ጎነታት ካርቱም ሱዳን ሎሚ እውን ቀጺሎም ኣለዉ ካብ ዝተፈላለዩ ፍልፍላት ዜና ንዝተረኽቡ ሓበሬታታት ሳራ ፍስሃየ ከም ዝስዕብ ክተቕርቦ እያ ነቲ ትማሊ ሶኒ ንቀዳማይ ሚኒስትር ዓብደላ ሓምዶክን ላዕለዎት ሰበስልጣናት እቲ መሰጋገር መንግስትን ኣብ ትሕቲ ቁፅፅር ብምእታው ሃገራዊ ህፁፅ ናይ ግዜ ኣዋጅ ዝኣወጀ ወተሃደራዊ ሓይሊ ሱዳን ብመቃወም ጎደናታት ርእሰ ከተማ ሱዳን ካርቱም ብሰልፈኛታት መሊኡ እዩ ይኹን እምበር ላዕለዋይ ኣዛዚ ጦር ጀነራል ዓብደልፋታሕ ብርሃን ነቲ ካብ ናሓሰ 2019 ጀሚሩ ከም ማሕደር ዝጸንሐ ሓበራዊ ሲቪል ወተሃደራዊ ቤት ምክሪ ሱዳን ብምኽንያት ኣብ ሃገራዊ ጸጥታ ስጋኣት ዘስዓቡ ፖለቲካዊ ፍሕፍሓት ስልጣን መንግስትን ቤት ምክርን መፍራሱን ኣብ ቀረባ ብሓዱሽ መምሕዳራዊ ስልጣን ከም ዝትካ ኣብ ቴሌቭዥን እቲ ሃገር ቀሪቦም ተዛሪቦም
ንሶም ወሲኾም እቲ ወታደራዊ ሓይሊ ኣብ 2023 ሃገራዊ መረጻ በመካየድ ስልጣን ንሲቪላዊ መንግስቲ ከም ዘረክብ ቃልኣት እዮም። ሰልፈኛታት ግን ብወታደራዊ መምሕዳር ኣይንግዛእን ዝብሉ ጭርሖታት ሒዞም ሎሚ ሰሉስ እውን ኣብ ጎደናታት ካርቱም ተቃውሞኦም ክገልጹ ውዒሎም። ከም ሓበሬታ ኮሚቴ ዶካትር ሱዳን ኣብቲ ትማሊ ዝነበረ ሰልፊ ተቃውሞ ካብ ሓይልታት ጸጥታ ብዝተተኮሰ 4 ሰባት ክሞቱ ከለው ኣስታት 80 ዝኾኑ ድማ ምቁሳሎም ገሊጾም። ከምኡውን ኣባል መስራቲ ሕብረት ሲቪል መሰጋገሪ መንግስቲ ሱዳን ዝመርሖ ጉጅለ ነቲ ዕልዋ መንግስቲ ኾኒንዎ። እቲ ጉጅለ ህዝቢ ሱዳንን ኩሎም መሓዙ ሱዳንን ኣንጻር እቲ ወታደራዊ ሓይሊ ክለዓል ይግባእ ኢሉ ከም ዝኣምን ኣባል እቲ ሕብረት ሙሳ ሙራቪ ምስ ቪኦኤ ጄምስ ቡቲ ኣብ ዝነበሮ ጻንሒት ተዛሪቡ። The African Union should suspend Sudan membership and so is all other international bodies. ንዩናይትድ ስቴትስ ሓዊሱ ኩሎም መሻርክቲ ሱዳንን ነጻ ህዝብታት ዓለምን ነዚ ዕልዋ መንግስቲ ክኹንንዎ ይግባእ። ከምኡውን ሕብረት ኣፍሪካን ካልኦት ዓለም ለኸ ትካላትን ንሱዳን ካብ ኣባልነታ ክእግድዋ ይግባእ። ህዝቢ ሱዳን ድማ ነዚ ወታደራዊ ሓይሊ ከም ዝረትዑ ርግጸኛ እዩ ዝበለ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ሕብረት ኣፍሪካን ሊግ ዓረብን በቲ ኣብ ሱዳን ዝተፈጸመ ኩነታት ካብቶም ስጋኣቶም ዝገለጹ ኮይኖም እቲ ሲቪላዊ መንግስቲ ናይ ምህናጽ መገዲ ክቕጽል ሓቲቶም እዮም። መንግስቲ ኣሜሪካ ብወገኑ ኣብ ሱዳን ብዝርከብ ኤምባሲ እቢሉ ኣብታ ሃገር ንዝርከቡ ዜጋታቱ ዘጠንቀቐ ኮይኑ ሚኒስትር ጉዳያት ወጻኢ ኣሜሪካ ንሱዳን ዝወሃባ ዝነበረ ገንዘባዊ ሓገዝ $700 ሚልዮን ጠጠው ክብል ምግባሩ ሓቢሩ። ዋይት ሃውስ ግን ነቶም ምዕባለታት መደንገጽ ክብል ገሊጽዎም እዩ። ኣሜሪካ ብሪጣንያን ኖርዌይን ብሓባር ኣብ ዘውፅዎ መግለጺ ነቲ ዕልዋ መንግስቲ ብምኹናን ሓይሊ ጸጥታ ሱዳን ብዘይ ሕጋዊ መገዲ ኣብ ትሕቲ ቀይዲ ንዘውዓሎም ሰባት ብዘይ ውዓል ሕደር ክሰዶም ጸዊዑ። እቲ መግለጽ ወሲኹ ተግባራት እቲ ወታደራዊ ሓይሊ ህዝቢ ሱዳን ንለውጢ ስግግርን ሕጋዊ ሕቶታት ፍትሒ ቁጠባን ምዕባለን ዝገበሮ ቃልሲ ዝጠለመ ምዃኑ እዩ ዘርኢ ኢሉ። እቶም ኣብ ቀይዲ ውዒሎም ዝርከቡ ቀዳማይ ሚኒስትር ሱዳን ዓብደላ ሐምዶክ ኣብ ውድብ ሕብራት ሃገራት በዓል ሞያ ቁጠባዊ ሃብቲ ኮይኖም ዘገልገሉን ኣብ 2019 እዩ ቀዳማይ ሚኒስትር መሰጋገሪ መንግስቲ ሱዳን ኮይኖም ዝተሾሙ። ከይዲ እቲ ስግግር ንኣሜሪካ ሓዊሱ ካብ ምዕራባውያን ዓብዪ ድጋፍ ረኺቡ እዩ። ኣሜሪካ ንሱዳን ካብ መዝገብ ሽም ዝርዝር መወልቲ ግብረ ሽባራውያን ስጋብ ምስራዙን በፂሓ እያ። ሓምዶክ ግን ካብ ወታደራዊ ሓይሊ እቲ ሃገር ተቃውሞ ይተፈለዮምን። ኣብ ዝሓለፈ 21 መስከረም ካብ እሙናት ሓይልታት ፕሬዚዳንት ነበር ዑመር አልበሽር ወሰንቲ ድልድላት እታ ከተማ ብታንኪ ብምዕጻው ስልጣን ክምንዝዑ ፈቲኖም መንባሮምን ነዚ ስዒቡ ድማ ብደርዘን ዝቁጸሩ ወታደራት ምእሳሮምን ዝዝከር እዩ። ኣብ ዝሓለፈ ሰሙን ብኣሽሓት ዝቁጸሩ ሰልፈኛታት ወታደራዊ ስርዓት ንኸይምለስ ዘለዎም ስጋት ክገልጹ እዚ ሃገር ናትና እያ መንግስትና እውን ሲቪል እዩ እናበሉ ተቃውሞኦም ክገልጹ ተሰሚዖም እዮም። እዚ ሬድዮ ድምፂ ኣሜሪካ እዩ። ናብ መደብ ኤርትራውያን ኣብ ኣሜሪካ ንሎሚ መደብ ኤርትራውያን ኣብ ኣሜሪካ ንስራሕቲ ስነ ጥበበኛ ይግዛው ሚካኤል የጊ ኢና ክንርኢ። ኣብ ኢትዮጵያ ተወሊዱ ኣብ ኬንያን ኤርትራን ይቕመጥ ነይሩ። ኣብዚ ሕዚ እዋን ድማ ኣብ ከተማ ሲያትል ኣሜሪካ ዝነብር ዘሎ የጊ ኣብ ከተማ ሲያትል ጥራይ ልዕሊ 12 ህዝባውያን ስነ ጥበባዊ ስራሕቲ ፓብሊክ ኣርት ዘፍረየ እዩ። ስራሕቲ የጊ ኣብ ቅብኣ ሞዛይክ ኣርት ዲዛይን ካልኦት ዘተኮሩ ኮይኖም ኣብቶም ፍርያቶም ናብ ዝሰፍሐ ተኸታታሊ ከብጽሑ ዝኽእሉ ስነ ጥበበኛ እዩ። ንሎሚ ኣብ ቀረባ እዋን ብከተማ ሲያትል ተዓዲሙ ኣብ ዝተኻየደ ንታሪኽ ጸለምቲ ንምዕቃብ ዘተኮረ ህዝባዊ ስነ ጥበባዊ ዕዮ ኣተኲርና ኢና ክነውግዖ። ኣብርሃም ተስፋልኡል ኣዘራሪብዎ ኣሎ። ናብኡ ክሕልፈኩም። ክብረት ያብለይ ይግዛው ሚካኤል ወይ ቀየጊ ኣብ ቀረባ እዋን ኣብ ሲያትል ቪዥዋል ሪትም ትብል ስራሕ ስሪሕካን ከሞ ቁሩብ ዛዕባ ክዛረበኒ። ቴንክ ዩ አብርሃም ናብዚኣ መደብ ስለ ዝጋብዘካኒ and የቀኒለይ እዚ ኣብ ቪዥዋል ሪትም ትበሃል ፓብሊክ ኣርት ዝተሰርሐት ኣብ ሴንትራል ዲስትሪክት ሲያትል እያ። ታሪካዊ ቦታ ናይ ኣፍሪካን ኣሜሪካን ዝቕመጡላ ቦታ ዝነበረት እያ።
ስለዚ እቲ ዝስራሕ ቢልዲንግ ሕጂ በዚ ዘሎ ኣብ ሲያትል ምዕባለታት ዝሓለፈ 15 ዓመታት ዝፍጠር ዘሎ ምዕባለታት ናይ ኢኮኖሚ ነቲ ቦታ ጀንትሪፋይ ወይ ጀንትሪፊኬሽን ወይ ከዓኒ ነቲ ዝነበረ ሰብ ብዙሕ ዓመት ዝተቀመጠ ሰብ ካብቲ ቦታ ኣሊኻ ሓደሽቲ ቢልዲንግታትን ካልእ ሰባት ሙቭ ኢን ዝገብርሉ ዘሎ ኩነታት እዩ ስለዚ እዚ መሰረት ገይሩ እዩ እቲ ኣርት ፀውዒት ተገይሩ ሰሪሐ እዩ ንስራሕ መን ይመውሎ ናይ ብዙሕ ኣካላት ወይ ፓርትነርሽፕ ኣለዎ ናይ ሲቲ ኣለዎ ከምኡን ዲቨሎፐርስ ኣለዉ ከምኡን ኣክቲቪስት ወይ ከዓኒ ናይ ኣፍሪካን ኣሜሪካን ወይ ናይ ፀሊም ሰብ ኣብ ሲያትል ታሪክ ንከይጠፍእ ዝቃለሱ ዝተፈላለዩ ኦርጋናይዜሽንስ ኣለዉ ስለዚ ንዑ ሒዞም ኣድቮኬት ብምግባር ነቲ ስራሕ ኣብቲ ሴንትራል ዲስትሪክት ማእከል ናይ ኣፍሪካን ኣሜሪካን ዝነበረት ኣብታ ከተማ ሲያትል ንዓ ንምዕቃብ ነቲ ታሪክ ሓደ መገዲ ኣርት ኮይኑ እዩ ዝርከብ ስለዚ ነቲ ኣርት ኣብቲ ቦታ ብምስፋር ነቲ ታሪክ ንምዕቃብ ዝገብሩ ዝተፈላለዩ ኦርጋናይዜሽን ኣለዉ ስለዚ ናቶም ፓርትነርሽፕ እዩ ስራሕ እቶም ብቴሌቪዥን ካቶና ዘለው ተዓዘብትና ክሪኦ ይኽእሉ እዮም እቲ ስራሕ እቶም ብሬድዮ ዘለው ተዓዘብቲ እስከ ክጥሩብ ግለፅለይ እንታይ ካስሪሕካ ወል እቲ ስራሕ ከምቲ ዝበልኩኻ ሓደ ፃውዒት ግበር ዝተፈላለዩ ኣርቲስት ዝተሳተፍዎ እዩ እቲ ቀንዲ ኣብ ሴንትራል ዲስትሪክት ኣብ ማእከለታ ዝተፈልጠት ቦታ ማለት እዩ ናይ ኣፍሪካን ኣሜሪካን ሴንተር ትበሃል ሴንትራል ዲስትሪክት ብዙሕ ማጆሪቲ ናይ ኣፍሪካን ኣሜሪካን ዝነብሩሉ ቦታ ወይ ስደተኛታት ዝነብሩሉ ቦታ እዩ ነይሩ ሕጂ ንነዊሕ ዓመታት ማለት እዩ ሕጂ ብዙሕ ታሪክ ኣለዎ ሬድ ላይንን ዝነበረ ቦታ እዩ ፀለምቲ ወይ ከኣፍሪካን ኣሜሪካን ክነብሩሉ ከለዉ ብዙሕ በቲ ሲስተማቲክ ግፍዒ ዝሓለፈሉ ቦታ እዩ ከምኡውን ብዙሕ ፅቡቅ ነገር ዝተረኣየሉ ቦታ እዩ ኣብቲ ፅቡቅ ኢኮኖሚ ክምዕብል ዝጀመረሉ ብብዝሒ ኣፍሪካን ኣሜሪካን ቢዝነሳት ዝማዕበልሉ ነንሕድሕድካ ናይ ምግዝዛእ ፅቡቅ ኢኮኖሚ ምዕባለታት ዝተረኣየሉ ቦታ እዩ ነይሩ ኣብ ሓደ እዋን እቲ ኢኮኖሚ ኣብ ሙሉእ ኣሜሪካ ከዓኒ ክወርድ ከሎ በቲ ሕማቅ ዝነበረ ኢኮኖሚ ሰዓት ከዓኒ ኮነ ኢሉ ብሲስተም ዝተጎድአ ቦታ እዩ ሕጂ ከዓኒ ነገራት ኣብ ዝዓዲ ለዋወጥ እንዲ ኩሉ ሰዓት እቲ ኢኮኖሚ ሕጂ ከዓኒ ጀንትሪፊኬሽን ጀንትሪፋይ እንዳኾነ ዝኸይድ ዘሎ እቲ ዝዓበየ ቦታ እዩ ማለት እዩ ሰባት ገንዘብ ዘለዎም ሰባት ነቲ ቦታ እንዳገዝኡ መብዛሕትኡ ናይ ፃዓዱ ማለት እዩ ነቲ ቦታ ነቶም ዝነበሩ መበቆሎም ኣብኡ ዝነበረ ብዙሕ ዓመት ዝተቐመጡ ንብዙሕ ዓመታት ዝተቐመጡ ሰባት እንዳደፍኡ ሓደሽቲ ምዕባለታት እንዳገበሩ ነቲ ዝነበረ ካልቸር ዝጠፋኣሉ ዘሎ ኩነታት እዩ ሕጂ እቲ ቃልሲ ዘሎ ከመይ ጌርካ ነቲ ታሪክ ኣብቲ ቦታ ዝነበረ ትዕቅቦ ብዝተፈላለየ መገዲ ማለት እዩ ሓደ መሬት ቢልዲንግ ብምውናን ወዘር ሕጂ ብፍላይ ኣቲና ኣለና ኣፍሪካን ኣሜሪካን ክብለካ ከለዉ ኩሉ ስደተኛ ናይ ኣፍሪካ ኣለዎ ናይ ከለር ፒፕል ኦፍ ከለር ዝበሃል ኤዥያንስ ኣለዉ ወይ ብዙሕ ሰብ ዝኣተወ እዩ ግን ንሕና ንነብስና ኣብዚ ቦታ ዲፋይን ንገብሮ ማለት እዩ ከም ኣፍሪካን ኣሜሪካን ማለት እዩ ስለዚ ነቲ ታሪክ ንምዕቃብ ኣብ ዝግበር ቃልሲ ኢና ዘለና ማለት እዩ ስለዚ እቲ ሓደ ካብቲ ቃልሲ ከምቲ ዝነገርኳ መሬት ምግዛእ ቢልዲንግ ምግዛእ መሓዝ እቲ መሬት ክኸውን ከሎ ቢዝነሳት ምንፋሕ ክኸውን ከሎ እቲ ሓደ ከዓኒ ብዝተፈላለየ መገዲ ማለት እዩ እቲ ኣርት ብምዕቃብ ነቲ ኣርት እቲ ቪዥዋል እቲ ፓብሊክ ኣርት ዝበሃል መሳርሒ በቃ ነቲ ታሪክ ዝነበረ ነቲ ሂስትሪ ዝነበረ ነቲ ካልቸር ዝነበረ ዓቂቡ ኣብቲ ቦታ ኮፍ የብሎ ማለት እዩ ስለዚ ሰባት ክመፁ ከለዉ ማለት ይርእይዎ ነቲ ካልቸር እቲ ቦታ ከምኡ ዓይነት ሰባት ከም ዘለዎ ይዕዘቡ ማለት እዩ ሕጂ ኣብ ከምኡ ዝተመርኮሰ እዩ ነቶም እንታይ ከም ስራሕ ካብተን ኣርት ነገርና ከለዉ እወ ሕጂ ኣነ ካብቶም ሓደ ኣርቲስት ስራሕ ዝተዋህበኒ ሰበይ ማለት እዩ ኣብቲ ኣክቹዋሊ እቲ ቀንዲ እቲ ኢንተርሴክሽን 23 ዩኒየንን ዝረአ ቦታ ኣርት ንክሰርሕ ነቲ ታሪክ
ዝገልጽ ወይን ካኒ ማለሲ ውስን ኣይኮነን ግፍሕ ዝበለ እንታይ ክሰርሕ ከም ትኽእል ምስ ካልኦት ኣርቲስት ተወዳዲርካ ኢኻ ትረክቦ ሶ ኣብቲ ውድድር ነይረ ሶ ናተይ ስራሕ ተመሪጹ ማለት እዩ እቲ ናተይ ስራሕ ከዓ እንታይ እዩ ነቲ ካብ መጀመርያ ጸሊም ኣብዛ ዓዲ ኣፍሪካን ኣሜሪካን ዝመጽኣሉ 1858 ማለት እዩ ናይ መጀመርያ ኤማኑኤል ለፐስ ዝበሃል ኣብዛ ዓዲ ኣብ ሲያትል ኪንግ ካውንቲ ዝኣተወ ካብቲ ሰዓት ጀሚሩ ስጋብ ሕጂ ዘሎ ዳርጋ 170 ዓመት ከመይ ጌርካ ታይም ላይን ሴሌብሬት ትገብሮ እቲ ኤግዚስተንት ናይ ጸለምቲ ሰባት ኣብዛ ዓዲ ናይ ኩሉ ጸሊም ዝበሃል ሰብ ማለት እዩ ስለዚ ከቢድ እማሚ ግን እቲ ታይም ላይን ናይ ኣርት ስለ ዝኾነ ኣብቲ ሂስትሪ ዲቴል ኣቲኻ ከተንብብ ትኽእል ኢኻ each year መን ነይሩ ከመይ ነይሩ ገለበድ ብኣርት ከዓ ፍልይ ብዝኾነ መገዲ ኤስቴቲክ ቫሊ ዘለዎ ቢዩቲ እንደገና ከዓ ዘ ሴም ታይም ነቲ ሂስትሪ ሴሌብሬት ብዝገብር መገዲ ስራሕ ሰሪሐ ማለት እዩ እሱ ተመሪጹ ሶ ንሱ ኮምፕሊት ገይረ ወዲእ እዩ ብዛዕባ እቲ ስራሕ ክዛረብ እንድሕር ኮይኑ እቲ ስራሕ ክስታይ ሲደር ዕንጨይቲ ዝተሰርሐ እዩ 4x4 ከምኡውን 2x2 ዳርጋ እቲ 2x2 ልዕሊ 200 ዝኸውን ከለርፉል ብከለር ዝደመቐ ዕንጨይቲ እዩ እተን 17 ከዓ ዲዛይን ዘለዎን ወይን ከዓ ብዝተፈላለየ ዲዛይን ዝሸብረቃ ነቲ ኢች 10 ዓመት ዴኬድ ሴሌብሬት ዝገብር 17 ማለት 170 ዓመት ማለት እዩ ነቲ ዝነበረ ሂስትሪ ሴሌብሬት ዝገብር እዩ ተሰሪሑ ስለዚ እተን 17 ኣለዋ ንዕን ከዓ ዝዕጅብ ከዓኒ ልዕሊ 200 ዝኸውን ብከለርን ብክስታይን ዝሸብረቀ ኣሎ ሕጂ እቲ ቪዥዋል ሪትም ማለት ካብኡ ዝመጽእ ማለት እዩ ኣነ ኣርቲስት ስለዝኾንኩ ቪዥዋሊ ነቲ ታይም ላይን ሴሌብሬት ገይረዮ ማለት እዩ እቲ ዕንጨይቲ ሰቃቅላ ምሕፃር ምንዋሕ ወይን ከዓ ነቲ ከለር ነቲ ስቶሪ ይነግር ማለት እዩ ስለዚ እቲ ስራሕ ፐብሊክ ኣርት ኮይኑ ንልዕሊ 100 ዓመት ፕላን ኣሎ ንክቕመጥ ሶ እቲ ኣሰራርሑኡ ወይን ከዓ እቲ ጥንካሬኡ ማለት እዩ ስለዚ ከምኡ ሰሪሐ ማለት እዩ ንስኻ ሕጂ ካብ ኤርትራ ኢትዮጵያ ኬንያ ካብ ምብራቕ ኣፍሪካ ከምፅኻ መሰን እሞ ከዓ ናይ ጸለምቲ ኣፍሪካ ኣሜሪካን ናይ ስራሕ ዘላችሁ እሞ ካብኡ ከዝምፃኻ ኤክስፖርት ገበርካ ያለው ዲ ናብ ስራሕ ዲ እወ ዝገርመካ ነገር እቲ ሂስትሪ ኣክቹዋሊ ኣብዚኣ መንሽን ክገብራ ዝደሊ መብዛሕትኡ ሰባ ምን ሲያትል ዘይፈልጥ ሂስትሪ ሎ ግን እቲ ኪንግ ካውንቲ ብጣዕሚ ዝገርመካ ስተዲ ክገብር ከለኹ እቲ ሂስትሪ ኮኔክሽን ረኪበ እቲ ኮኔክሽን እንታይ እዩ ኤማኑኤል ለፐስ ብ1858 ናይ መጀመርያ ሰብ ዝመፀ ኣብ ሲያትል ኣብታ ከተማ ሲያትል ብ1851 እያ ተመስሪታ 52 ኣቦታት ድሕሪ 7 ዓመት ንሱ መፅዩ ማለት እዩ ሓደ ፋሚሊኦም መስሪቶም ሕጂ ሽዑ ሰብ ኣይነበረን ማለት እዩ ብዙሕ ሕጂ እቲ ዝመፀ ሰብ ዝገርመካ ነገር ካብ ዌስት ኣፍሪካ ኮልቨርዴ ትበሃል ቦታ እዩ ተሰዲዱ መፅዩ ስሌቭ ከማን ኣይኮነን ስሌቭ ዝኾነ ሰብ ኣይኮነን ናይ ቢዝነስ ሰብ እዩ ሶ ንሱ ንመጀመርያ ግዜ ኣብዚ መፅዩ ማለት እዩ ኣብ ኪንግ ካውንቲ ሕጂ መፅዩ ባርበር ሾፕን ሬስቶራንትን ከፊቱ ናቱ ንሽቶ ሕጂቶም ዝኾነ ኣፍሪካ ማለት ኣፍሪካን ኣሜሪካን ክመፅእ ከሎ ዝኾነ ጸሊም ሰብ ክመፅእ ከሎ ኣብቲ ሬስቶራንት መፅእ ከምዚ ሕጂ ንሕና ንገብሮ ማለት እዩ ክንስደድ ከለና ሬስቶራንት ከፍት ናትካ ባህልካ ዝገልጽ ገለ ከምኡ ዓይነት ሕጂስ ኮኔክሽን ኣሎ ማለት እዩ ምስ ስደተኛታት ምስ ሓዲስ ዝመፀ ኣፍሪካዊ ስደተኛታት ቨሪ ፋሲኔቲንግ ንዓይ ማለት እዩ ስለዚ እቲ ኮኔክሽን ብጣዕሚ ደስ ኢሉን ከንብቦ ከለኹ እሱ ካብ ኣፍሪካ ምዃኑ መፅኡ ባርበርሾፕ ኮፊ ሾፕ ከፊቱ ሬስቶራንት ከፊቱ ነቲ ሰብ እንዳኣንገደ ብዙሕ ሰብ ከምፅእ ምጅማሩ ዝገርም ኮኔክሽን እዩ ግን ከም ኣርቲስት መፀን ኣነ ከም ኣርቲስት መጠንሲ እቲ ኤርትራዊ ምዃነይ ኣብ ኢትዮጵያ ምዕባይ ኣብ ኬንያ ምዕባይ እንታይ እዩ ዝገብር እቲ ኣርት ናተይ ፍሌቨር ኣለዎ ማለት እዩ እቲ ካልቸር ናተይ ባክግራውንድ ናይ ኣፍሪካ ዘለኒ ናብዚ ኣምፅኤ መርጅ ገብሮ ማለት እዩ ስለዚ እቲ ፊውዥን ፅቡቅ ኣርት ፈጥር ማለት እዩ እቲ ከለር ኩን ወላ ፎርም ኩን እቲ ዲዛይናት ዝግበር ናይ ኣፍሪካ ፍሌቨር ኣለዎ ሕጂ ንሱ
ولا أبزن استول دزعبة أفريقيا أمريكان very important مالتي كلنا connected كم زخونا زرقي مالتي هادينا ولا كابستفلا لا بوتان مساسي أبا أمريكا تصلي مهانكا ناي color بتعمي influence جبر له عدي وين كا color based on color زخونا عدي سلا زخونا سي أتي very important مالتي to connection مفتار نا African American وين كان عاي مس African American so أتي culture similarity لو so تناتي ممراز وين كان ناتي art مسرح very تسب بسبوق زقبلون زحقو سلون كوين رخيبة يوم مالتي بزعدي سبوع الدلني الكاي جو مكيل كلمة عالتي بتفهم لو سنة كرة هذا Thank you. يتأني اللي عدس لذهب كاني hope كأكل زي ما سيب زعبات كالا art كنا التصفى قبر. صبوق صراحتي أنا وين صبوق عدل كمناي سنة بابنيا يجزاو ميكائيل مسارحتي أبراهام دمايا مسكن زيرا دي دمس أمريكا أيو مزخاخر لنا لو تفنوا معبر راديو سمعتي فنوا أقلقلوت راديونا كاب سنبت 21 تقمت 13 ويدما كاب 31 تقمتي 13 جميرو بز السعب معبل فنوتات نخت كتاتلو نحبر فنوتات تقرنيا أمحرنيان أورمنيان أبحث إر معبل ب22 متر باند ب13,765 كيلو هرز ب25 متر باند ب13,400 كيلو هرز ب31 متر باند ب9,485 كيلو هرز قابنا ويدما مدمنا أسيات دما بحصير معبل ب25 متر باند ب13,400 كيلو هرز ب19 متر باند ب15,580 كيلو هرز بتلفزيون راديو بتلفزيون تكتاتلونا تملكت دما بتلمود مربب إتيوسات كترخبونا تخلو مخانكم نحبر راديو دمز أمريكا زي راديو دمز أمريكا أيو قرب كثير لنا